ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንኹልና፣ ብፍላይ ካብ ሃገርና ወፃኢ ተሰዲድና ንዘለና ብፍሉይ ክትጠቕመና ትኽእል እያ ዝበልኳ ኣርእስቲ እየ ሒዘ ቀሪበ ዘለኹ። መቸም ካብ ገዛና፣ ካብ ዓድና፣ ካብቲ ንፈትዎ ሕብረተሰብ ምስ ወፃእና፣ እቶም ምሳና ዝዓበዩ መሓዙትና፣ የዕሩኽትና፣ ኩላቶም ምሳና ኣብቲ ንሕና ዝኸድናዮ ከይከዱ ይኽእሉ እዮም። ኣብቲ ንሕና ንነብሮ ሃገር ከይህልዉ ይኽእሉ፣ ኣብቲ ንሕና ንቕመጦ ኣከባቢ ከይህልዉ ይኽእሉ። እዚ ኸዓ very very normal ኣብዚ ግዜ እዚ እዩ። ስለዚ እቲ ንስኻ ትደልዮ ልብኻ ዝመልኣልካ ዓይነት መሓዛ ዓርኪ ንኽትረክብ ከቢድ ከም ዝኾነ ብተደጋጋሚ ዝሰምዖን ዝዕዘቦን እየ ኣነ። ስለዚ እዛ ናይ ሎሚ ከመይ ጌርካ ብዘይ መሓዛ፣ ብዘይ ጥዑይ ዓርኪ ወይ ከዓ ልክዕ ከምቲ ንስኻ ትደልዮ ዓርክን መሓዛን ከይረኸብካ ሕጉስ ክትከውን ትኽእል። ምኽንያቱ ሰባት ኣብ ህይወትና ከም ዘገድሱና ንፈልጥ ኢና። ብፍላይ ኣብዚ ምዕቡል ዓለም ብሕቱው ህይወት ንኽትነብር ብዙሕ ግዜ ዋላ እቶም ደቂ ዓዲ እውን ከምኡ እዮም። እቲ ህይወት፣ ስታይል ናይ ህይወት ብሕቱው ዝበለ እዩ። ስለዚ ነዚ ህይወት እዚ ከመይ ጌርካ ተመቅሮ ኣገዳሲ ምኽሪ ክኸውን ናይ ሎሚ። ክሳብ መወዳእታ እንተተኸታቲልኩም ድማ ኣይክትጠዓሱን ኢኹም። ብርግጽ ብዙሕ ፍልጠትን ጥበብን ርኢኹም ክትወፁ ኢኹም እናበልኩ ሰናይ ምክትታል ክኾነልኩም ይዕድም። ስለዚ ቀጥታ ናብቲ ትምህርቲ ክጅምር ማለት እዩ። So ከምቲ ወትሩ ናይ ሎሚ ኣርእስትና how to be happy without friends and be your own friend። ከመይ ጌርካ ብዘይ ዓርኪ መሓዛ ሕጉስ ትኸውን፣ ከምኡ ድማ ከመይ ጌርካ እቲ ዝበለፀ መሓዛ ዓርኪ ናይ ነብስኻ ትኸውን ኢና ንብል ዘለና። The number one advice ወይ ከዓ እታ ቀዳመይቲ ምኽሪ get the control። መጀመርያ ስቴርሶ ናይ ህይወትካ ባዕልኻ ክትሕዝ ኣለካ። እንታይ ማለት እዩ? መብዛሕትኡ ግዜ trying to live up to the ideal you imagine exists of your friendship and the social life is a recipe for failure። መብዛሕትኡ ግዜ፣ ኩሉ ግዜ እቶም ኣዕሩኽትኻ ድዮም ወይ እቶም ንስኻ ትሪኦም ከምዚ ፍሉይ ናይ ምሕዝነትን ዕርክነትን ክእለት ኣለዎም ኢልካ ትኣምኖም እሞ ከምኦም ዓይነት ህይወት ትምነ እንተለኻ፣ ህይወትካ ከምኦም ክኸውን ትደሊ እንተለኻ፣ እቲ ቀንዲ ምንጪ ናይ ውድቀትን ሕማቕ ሓሳብን ሕማቕ ህይወትን እዩ እሱ። ምኽንያቱ እቲ ንስኻ ትጥምቶ ዘለኻ፣ እታ ንስኺ ትጥምትያ ዘለኺ ሰብ ሕጉስቲ ከይትኸውን እውን ስለ ትኽእል። ብደገ ደርእይዎን ሰባት ኣብ ውሽጦምን ነንበይኑ ስለ ዝኸውን፣ እቲ ብሰብ ተኸቢቡ፣ እታ ብሰብ ተኸቢባ ዘላ ሰብ ኣብ በይና ዘይሕጉስቲ፣ ኣብ በይኑ ዘይዕጉብ ክኸውን ዝከኣል ስለ ዝኾነ። ስለዚ እታ ቀዳመይቲ ንኻልኦት ክትከውን ወይ ከዓ ከም ካልኦት ወይ ከዓ ከምቲ ኣይዲያል፣ ከምዚ ፍሉይ ህይወት ንስኻ ትመስሎ ከምኡ ክትከውን ወይ ካልኦት ዝመስሉኻ ከምኡ ክትከውን ምፍታን ሓደ ዓቢ ጌጋ እዩ። እንታይ ደኣ ኢኻ ክትገብር ዘለካ ወይ ድማ እንታይ ክትገብሪ ዘለኪ? The first step is, no, the first step is of how to be happy without friends is to realize and validate your own value። እታ ቀዳመይቲ ምንጪ ናይ ምስ ነብስኻ ምሕዝነትን ብዘይ መሓዙትን ኣዕሩኽን ሕጉስ ንኽትከውን ተድልየካ፣ መጀመርያ ናትካ ዋጋ፣ ንነብስኻ ክብሪ ናታ ንስኻ ክትርድኣላን ክትህባን ክትክእል ከለኻ። ንስኻ ንነብስኻ ኣጸቢቕካ ተቐቢልካን ኣፍቂርካን ክብሪ ናታ ትርድኣላ እንድሕር ኮይንካ፣ ናይ ካልኦት ሰባት ምቕባልን ዘይምቕባልን ከም ካልኦት ሰባትን ዘይምዃንን ኣገዳሲ ከይከውን ይኽእል እዩ ንዓኻ። እዚ ድማ እቲ ኮንትሮል ናትካ ኣብ ነብስኻ ምውሳድ ማለት እዚ እዩ። ንስኻ ንነብስኻ ከተኽብራን ክብሪ ናታ ከተለሊ ክትክእል ኣለካ። ሰባት ክብሪ ስለ ዝህቡኻ፣ ሰባት ንፉዕ ስለ ዝበሉኻ፣ ሰባት ስለ ዝፈተዉኻ ጥራይ ጽቡቕ ዝኾንካ ኮይኑ ዝስምዓካ እንተኾይኑ፣ ክብሪ ናይ ነብስኻ ኣለሊኻዮ የለኻ ማለት እዩ። Your value is not determined by how many friends you have, it is determined by you። ዋጋ ናይ ነብስኻ፣ ክብርኻ ብካልኦት ሰባት ስለ ዝተነገርካ ወይ ድማ ብዝሒ ኣዕሩኽካን መሓዙትካን ኣይኮኑን ዝትምንዎ። ክብሪ ናይ ነብስኻ ንስኻ ወይ ንስኺ ኢኹም ትትምንዎ። ስለዚ 10 መሓዙት ይሃልኹም፣ ክልተ ኣዕሩኽ ይሃልኹም፣ በይንኹም ኩኑ ብዘየገድስ፣ ክብርኹም ትፈልጡ እንድሕር ኮይንኩም ብፍጹም ዝትንክፈኩምን ዘርዕደኩምን ወይ ከዓ ዘጨንቐኩም ነገር የለን። ስለዚ ክብርኹም ኣብ ነብስኹም ኣሚንኩም ክትከዱ ክንከይድ እያ እታ ቀዳመይቲ ምኽሪ ትነግረና። Number two, number two is very very important, especially ካብ ተመክሮ ናይ ህይወተይ ክዛረብ ከለኹ። In fact መብዛሕተን ምሳይ ሪሌትድ ስለ ዝኾና እውን እየ ክበኩም ናባኹም ክሕልፈን መሪፀ ማለት እዩ። So number two, find and develop your gift። ስለዚ መጀመርያ እቲ ፍሉይ ተውህቦኻን ጸጋኻን እቲ ኣምላኽ ኣብ ውሽጥኻ ኣቐሚጥዎ ዘሎ ህያብን ደሊኻ ዳህሲስካ ርኸቦ፣ ሽዑ ድማ ንዕኡ ኣዕብዮ፣ ንዕኡ ናብ ህዝቢ ከተከፋፍሎ ወይ ከዓ ናብ ሰብ ከተሕልፎ ከለኻ፣ ብኡ ሰርቪስ ክትህብ ከለኻ፣ እቲ ዝበለፀ መሓዛን ሓጎስን ኣብኡ እዩ ዝርከብ። እዚኣ ካብ ተመክሮ ናይ ህይወተይ እውን ከካፍለኩም ዝኽእል እየ። ቢኮዝ ቅድሚ ነዚ ምስ ህዝበይ ሸር ዝገብሮ ዘለኹ ንእሽተይ ኣበርክቶ ምግባር ምጅማረይ፣ ፅቡቕ ዝኾነ ስራሕ ነይሩኒ፣ but I wasn't happy. Why? Because I wasn't offering. እታ ውሽጠይ ዘሎ ህያብ ኣይኮንኩን ዝህብ ነይረ። ዝተምሃርኮ ስኪል እየ ዝሰርሕ ነይረ። ስለዚ ፍልልይ ኣለዎ። ኣብ ውሽጥኻ ዘሎ ህያብ ብኡ ክትሰርሕ ከለኻን ብዝተምሃርካዮ ጥበብ ክትሰርሕ ከለኻን ዘለካ ሓጎስ ሓደ ኣይኮነን። እቲ ንዓኻ ዝሃበካ ህያብ ብኡ ክትሰርሕ ከለኻ፣ ንዑ ክትጥቀም ከለኻ ድኻም ኣይስምዓካን እዩ። እቲ ፍልይነት እሱ እዩ። በቲ ትምህርትኻ ወይ በቲ ተምሃርካዮ ሞያ ትሰርሕ ተለኻ ትደክም ኢኻ። 8 ሰዓት ገለ ሰዓታት ምስ ሰራሕካ ትደክም ኢኻ። በቲ ተውህቦኻ ትሰርሕ ተለኻ ዋላ ሙሉእ መዓልትን ለይትን ሰሪሕካ ኣይትደክምን ኢኻ። ምኽንያቱ ኢንጆይ ትገብሮ ክፋል ስለ ዝኾነ። So ናትና ዕላማ find your God given gift, refine it and share it with the world is the best way to fight loneliness. ስለዚ ጽምዋ ዝበሃል ኣይክስምዓካን እዩ። ህያብ ናትካ ተውህቦኻ ናብ ካልእ ሰባት ከተሕልፎ፣ ምስ ካልእ ብኡ ትሰርሕ እንተለኻ፣ ብኡ ጊፍት ናትካ ኣርት ኮይኑ ንዑ ብኣርት ክሰርሕ ዝውዕል ሰብ ኣይደክምን እዩ። ሰብ ኣይደልን እዩ። He can work, she can work the whole time. ስለዚ እታ ቀዳመይቲ ምስጢር ካብ ጽምዋ ክንሃድም እንተኾይንና ህያብና ነለሊ እሞ ህያብና ምስ ኣለለና ድማ ነማዕብሎ። ቀልጢፉ እዩ ክምዕብል ዝኽእል፣ ምኽንያቱ ህያብ ናትና ስለ ዝኾነ፣ ጊፍት ናትና ስለ ዝኾነ። ድሕሪኡ ብኡ ሆቢ ድዩ ብኡ ስራሕ ድዩ ምስ ዝህልወና ቤስት መሓዛን ዓርክን ንሱ ክኾነና ይኽእል። The trap is seeking external fulfillment in romantic relationships or via friends validating and liking us. እቲ ዓብዪ ድራማ ወይ ከዓ እቲ ዓብዪ መስገደል ኣበይ እዩ ዝኸውን መሲልኩም? እቲ ሓጎስን ዕጋበትን ካብ ደገ ክትረኽቦ፣ ካብ ፍቕራዊ ጉዕዞ፣ ካብ ኣፍቃሪትካ፣ ካብ ኣፍቃሪኺ፣ ካብ ኣዕሩኽትኻ፣ ካብ መሓዙትካ ክትረኽቦ ክትፅዕር ከለኻ ምሉእነት ኣይከውንን እዩ። ካብ ውሽጢ ተዘይተበጊሱ ናብ ዋላ ሓደ ክበፅሕ ኣይክእልን እዩ። ሓጎስ ድማ እቲ ዝዓበየ ስራሕ ናቱ ውሽጣዊ ስራሕ እዩ እዮም ዝብልዎ። ስለዚ በቲ ናትካ ኣብ ውሽጡ ዘሎ ዕጉብ እንተዘይኮይንካ ብደገ ዝመፀካ ክትሕጎስ ኣይትኽእልን ኢኻ፣ ወይ ከዓ ቀፃልነት ዘለዎ ሓጎስ ክህልወካ ኣይክእልን እዩ። ብኣልኮል ቀፃልነት ዘለዎ ሓጎስ ብካልእ ወልፍታት እውን ክትረክብ ኣይትኽእልን ኢኻ። ስለዚ ፋይንድ እቲ ውሽጥኻ ዘሎ ንክሐጉሰካ ኢሉ ዝተዋሃበካ ህያብ ረኺብካ ብኡ ክትነብረሉ ትኽእል ጥበብን ተበግሶን የድሊ። ኣብዚ ቻነል እዚ ድማ ብዙሕ ንዑ ዝመክር ጥበብ፣ ምኽሪ፣ ትምህርቲ ኣለኒ። ኢቭን ኣብታ ናተይ ውልቃዊ ዕቤት ትብል ኮርስ እውን ብሰፊሑ እዛ ኣርእስቲ እዚ ይትንክፎ እየ። So ከምኡ እውን love yourself first. A big part of this is finding your gift and learning to express and manifest them. Wow, it's so true. ነፍስና ከነፍቅር ኣለና ክንብል ከለና እቲ ዝዓበየ ክፋል ናይ ነፍስና ፍቕሪ እቲ ተውህቦናን ህያብናን ረኺብና ብኡ ክንሰርሕ ተጀሚርና ኢና እቲ ዝበለፀ ፍቕሪ ናይ ነፍስና። Why? Because ኣምላኽ ንዑ ይሂብና፣ ብኡ ንኽንነብር፣ ብኡ ንኽንሕጎስ፣ ብኡ ንኸነገልግል። ንዑ እንተረኺብና ልብና ኣብኡ ዘሎ እቲ ቀንዲ ናታ መቐረታ ዘሐጉሳ እሱ ስለ ዝኾነ ኩሉ ግዜ እያ ክትሕጎስ። ስለዚ it's important. I cannot emphasize this enough. ኩሉ ግዜ ክንዲ ዝወሰደ ወሲድኩም try to find your own gift and ብኡ ንዕኡ ብኡ ጌርካ ንኻልእ ከተገልግል ምጅማር እቲ ዝዓበየ ምንጪ ናይ ጥበብ እዩ። Number 3, get your body moving. Of course, movement is very important. Exercise, exercise. One cannot emphasize this enough. ስፖርት፣ ምንቅስቃስ ብዘይ ካልእ፣ ምኽንያቱ መሓዛኻ ዓርክኻ ሆቢ ናትካ ስፖርት ናትካ ክኸውን ስለ ዝኽእል። It can be overstated just how important fitness is. Your body and your mind need it. ብዛዕባ ስፖርት ዝተዘርበ እንተተዘርበ እኹል ኣይኮነን። ምኽንያቱ ጥቕሚ ናቱ መወዳእታ ስለ ዘይብሉ። ሓንጎልና ይኹን ኣካላትና ከም ማይ ዝፀምእዎ ከም መግቢ ዝጠምይዎ ነገር እንተሎ ስፖርት እዩ። ምኽንያቱ ሓጎስ ዘምፅኣልካ፣ ውፅኢታዊ ዝገብረካ፣ ጥዕና ዘምፅኣልካ፣ you can go list many things. ብዛዕባ ጥቕሚ ናይ ስፖርት ዘርዚርካ ኣይውዳእን እዩ። So much of good stuff. ስለዚ ኣካላትና ምንቅስቃስ ክጅምር ኣሎ። If you just do a good stretch in the morning, you're putting an action first and getting things moving. ስለዚ ዋላ ንግሆ ተንሲኻ ምምጥላዕ፣ ከምዚ ሓፍ ኮፍ ድዩ፣ ኢድካ ምዝርጋሕ ድዩ፣ ፑሽ ኣፕ ድዩ፣ whatever ክትገብር ተጀሚርካ ድሮ ሓደ ዓቢ ስጉምቲ ጌርካ ኣለኻ። እዚ እውን ንባዕሉ ሓደ ዓቢ ለውጢ ከምፅእ ዝኽእል ይብለና ኣሎ። So go to the gym, work out at home, get outside, run, walk, swim, climb. It doesn't matter. ስለዚ ደገ ወፂኻ ዲኻ፣ ኣብ ገዛ ኮይንካ ዲኻ፣ ኣብ ጅም ኮይንካ ዲኻ፣ ክትጎይ ዲኻ፣ ዎክ ዲኻ ክትገብር፣ ክትሕምብስ ዲኻ፣ ክትድይብ ዲኻ ጎቦ፣ it doesn't matter። ንዓኻ ዝጥዕመካ ዓይነት ስፖርት ምግባር ከተቋርፅ የብልካን። And that's very important። ሓደ true፣ ሓደ ቅኑዕ ዓርኪ መሓዛን ክኾነካ ዝኽእል ሆቢ ናትካ ናይ ስፖርት ክኸውን ይኽእል። Number 4, give yourself a quality time። I like this one። ብዙሕ ኣይገብራን እየ ግን I really like this one። እንታይ እሳ ድማ፣ how about a date with yourself where you choose what to do, for how long you decide, how warm and fuzzy it gets። So መብዛሕትኡ ግዜ ቆፀራ ወይ ከዓ ከምዚ ፅቡቕ ነገር ክንገብር ከለና፣ ወዲ እንድሕር ኮይንካ ጓል ሒዝካ ክትገብሮ ከም ዘለካ ወይ ንጓል ክትገብረላ ከም ዘለካ ወይ ከምኡ ኣብ ፍቕራዊ ነገር ጥራይ ይመስለና። ዴት ዝበሃል ግን ንነብስኻ ፅቡቕ ነገር ቆፀራ ጌርካላ፣ ፍሉይ መደብ ሰሪዕካላ፣ ልክዕ ከምቲ ንኻልእ ሰብ ክትቆፅር ከለኻ ፍሉይ መደብ ትሰርዕ፣ ንነብስኻ ፍሉይ መደብ ሰሪዕካ ዝግብኣ ክትህባ ከለኻ፣ true self love ዝበሃል ኣብኡ እዩ ዘሎ። ንነብስኻ ተፍቅራን ተኽብራን እንተኾይንካ ፅቡቕ ነገር ንኽትረክብ ንበይና፣ ምስ ሰብ ትሕሪ ኮይኑ ኩሉ ግዜ እዚ ከምዚኣ ዶ ሓይሽ፣ ከምዚኣ ዶ ሓይሽ፣ ከምዚኣ ኣላ። በይንኻ እንተኾይንካ ግን you do it exactly you want it። በታ ንስኻ ዝደለኽያ፣ በታ ንስኻ ዝደለኻያ መንገዲ ስለ ትገብሮ፣ it really makes you very happy። You can go to your favorite restaurant, listen to music, music your life, walking or parked in a car, or just enjoy the beauty of life። ስለዚ it doesn't matter እንታይ ኢኻ ክትገብር ዘለካ ኣብቲ በይንኻ፣ ኣብቲ ትፈትዎ ሬስቶራንት ኬድካ ንነብስኻ ፍሉይ ናይ መግቢ ግብጃ ዲኻ ክትገብረላ፣ ሲነማ ኬድካ ዲኻ ክትርኢ፣ ሙዚቃ እናኸድካ ወይ ኣብ መኪናኻ ኮይንካ ፍሉይ ቦታ ኮይንካ ዲኻ ሙዚቃ ክትሰምዕ፣ ወይ ንተፈጥሮ ንኸተድንቕ ዲኻ፣ whatever it is፣ ንዓኻ ምልኡነት ዝበካ፣ ሓጎስ ዝበካ፣ do it። ነቲ ደስ ዝብለካ ነገር ንነብስኻ ግዜ ፈሊኻላ፣ do it, and that can give you a lot of፣ ንነብስኻ መሓዛኣ ከም ዝኾንካ፣ ነብስኻ ነዚታት ክትፈቱ ምስ ጀመረት በይንኻ ምዃን መስገደል ዘይኮነስ ደስ ዝብላ ነገር እያ ትኸውን። And she will really፣ ልዕሊ ኩሉ ድማ ሓንጎልካ ዋላ እቲ ህያብካ ንምልላይ፣ ጸጋታትካ ንምድህሳስ ኣብ ከምዚ ዝበለጸ ምስ በይንኻ ኮይንካ ሕጉስ ህይወት ክትገብር ምስ ጀመርካ፣ then you know exactly ንሕጉስ ሰብ ከ ሰባት ይመጽዎ፣ ጥዑያት ሰባት መሪጽካ ከተምጽእ ትኽእል ማለት እዩ። ካብ ኩሉ ግዜ ክትምረጽን ክትልምንን ትነብር። You know you have to live with yourself, so why not get to know and appreciate him or her? That's all you got። እንታይ ይብለና ኣሎ? ዝበዝሐ ዕድሜና ምስ ነብስና ኢና ክንነብር። እቲ ኩሉ ግዜ ንነብሮ ነብስና እዩ። ስለዚ ምስ ነብስና ፍቕሪ፣ ምስ ነብስና ዝምድና፣ ምስ ነብስና ሓልዮትን ጥቡቕ ዝምድናን ክህልወና ካብ መጠን ንላዕሊ ኣገዳሲ። ምኽንያቱ ኩሉ ሰብ ገዲፍና ክኸይድ፣ ምሳና ክነብር ጋራንቲ የለን። ነብስና ምሳና ክትነብር ክሳብ ዘለና ግን ጋራንቲ ኣለና። ስለዚ ምስ ነብስና ጽቡቕ ዝኾነ ፍቕርን ዝምድና ምግባር ዓቢ ልቦና ኮይኑ ይረአ። Number 5, take it easy on yourself። ንነብስኻ ኣመና ሓያል ኣይትኹና። What does this mean? እንታይ ማለትና እዩ? Letting yourself be lazy won't help if you are trying to learn how to be happy without friends. Okay፣ በይንኻ ሓጎስ ክትረክብ፣ ዘይመሓዙትን ኣዕሩኽን ሕጉስ ክትከውን ክንብል ከለና፣ ህኩይ ኮይንካ ኣብ ሳሎንን ኣብ ዓራትን ደቂስካ ከለኻ ዝኽወን ነገር ኣይኮነን። እዚኣ ክነስተውዕል ኣለና። በይንኻ ሕጉስ ክትከውን ድሕሪ ኮይንካ፣ ቀዳማይ ስጉምትታት ክትወስድ ክትሕተት ኢኻ። ምኽንያቱ መብዛሕትኡ ሰብ በይንኻ ሕጉስ ማለት ኣብ ገዛ ኮይንካ ፊልምታት እናቐየርካን ቻት ክትገብር ምውዓል ኮይኑ ይስማዕ። No, that's not good. So, but brutal self-criticism and negativity won't help either. ስለዚ ሌዚ ኮይንካ ኣብ ገዛኻ ምግባር ኣይሕግዝን እዩ። በንጻሩ ድማ ኣብ በይንኻ ኮይንካ ንነብስኻ ብሰልፊ ወቐሳን ብኣሉታዊ ጸርፍን ንነብስኻ ምድኻም እውን ኣይሕግዝን እዩ። ስለዚ በቲ ህኩይ ኮይንካ ምዃን ዘይኮነ ቁሩብ ትለይ ኣክቲቪቲ የድልየካ፣ ግን ኣብ በይንኻ ስለ ዝኾንካ ድማ ነብስኻ ብዙሕ ግዜ ወቐሳታትን በይንኺ ስለምንታይ ኮይንኪ ገለ እናበልካ ትወቕሳ እንተለኻ እሱ እውን ሃሳይ ይኸውን። ስለዚ ኣብ በይንኻ ምዃን እንታይ እቲ ኣድቫንቴጅ? ንኣብነት ብዙሕ ዕላማታት፣ ብዙሕ ነገራት ንኽትገብር ዕድል ኣለካ፣ ምኽንያቱ ግዜ ኣለካ። This is the beauty። ምኽንያቱ ምስ ሰብ ተኾይንካ ኩሉ ግዜ ድሌታትካ ጥራይ ክትገብር ኣይትኽእልን ኢኻ፣ ክትነግድ ኣለካ። ንዕኦም ዝጥዕሞምን ንዓኻ ዝጥዕመካን። ኣብዚ ግን እኹል ግዜ ስለ ዘለካ you can do so many things, great things you can do if you have more time to yourself. But whatever you end up committing to, take it easy on yourself። በቲ ኮይኑ በቲ ግን እቲ ክገብሮ ኢልካ ዝዓለምካዮ ምጥን ዝበለ ክኸውን ኣሎ። ንነብስኻ ኦቨርኪል ኣይትግበራ። ልዕሊ ዓቕማ ዕዮን ስራሕን ብምሃብ ንነብስኻ ልባ ከተጥፍኣላ ድማ ኣይግባእን፣ ክትጭክነላ የብልካን ይብሉና ኣለዉ። Number 6, Prioritize your health። ጥዕናና ቀዳምነት ንኽንህቦ ዝበለጸ ዕድል ኣለና። ኣብዚ እንታይ ማለት እዩ? When you're looking for how to be happy without friends, prioritizing your health is a great place to start። ስለዚ በይንኻ ሕጉስ ክትከውን ንብል እንተለና መጀመርያ ጥዕናኻ ቀዳማይ ወይ ከዓ ማእከላይ ቦታ ክሕዝ ክኽእል ኣለዎ ኣብዚ ህይወትካ። ምክንያቱ ኣብ መወዳእታ ጥዑይ ህይወት ንክህልወካ ሓደ ዓቢ ዕላማ ክህልወካ ኣለዎ። ኣብ በይንኻ ክትሕጎስ ተኾይንካ ብዘይ ጥዕና መቸም ዓርኪ ይሃሉኻ ይሃልኻ ክትሕጎስ ኣይትኽእልን ኢኻ ቃንዛ ስለ ዘለካ። So what do we mean here? Eat healthy። በይንኻ ስለ ዝኾንካ ግዜ ኣለካ ንነብስኻ ኩሉ ጥዑይ ዘበለ መግቢ መግባ። What else? Work out፣ ስፖርት ግበር፣ sleep well፣ እኹል ድቃስ ደቅስ። ከምኡ እውን ዮጋ ድዩ ሜዲቴሽን ድዩ ካልእ ዓይነት ስፖርት ወይ ከዓ ንሓንጎልና እውን ክሕግዙ ዝኽእሉ ንጥፈታት እውን ከነዘውትር ኣለና። We have more time። በይንና ስለ ዝኾንና ዓርኪ ክረክብ እየ ዶ ኣብቲ ክኸይድ እየ ዶ ከምዚ ክገብር እየ ዶ ዝብል ፀቕጢ ስለ ዘይብልካ እኹል ግዜ ስለ ዘለካ ንነብስኻ እኹል ግዜ ሂብካ ንጥዕናኻ፣ ንኣካላትካ፣ ንሓንጎልካ፣ ንኹሉ እኹል ግዜ ክትህብ ትኽእል። ክትመሃር እቲ ዝበለፀ ግዜ እዩ። ምክንያቱ ኣብ ክፋል ናይቲ ካብ ፅሞኻ ዘገላግለካ ንኣብነት ኣነ በይነይ እንተኮይነ ዝጥቀመሉ ሩቲን ናተይ መፅሓፍ ምስማዕ እዩ። ዎክ ክገብር ክወፅእ ከለኹ at the same time ድማ መፅሓፍ ይሰምዕ ኣለኹ። ላይብረሪ ናተይ ጠቕላላ ኣብ ኦድዮ ገይረ እየ ብኦዲብልስ የንብብ። ሳምታይምስ ኣብ ዩቱብ እውን ሳብስክሪፕሽን ስለ ዘለኒ ኣብኡ እውን ዳውንሎድ ገይረ ክሰምዕ እኽእል ነቲ መፅሓፍቲ ኣብ ዩቱብ ዝርከብ ማለት እዩ። ስለዚ እንታይ ንማለት እዩ? ክፋል ናይቲ ታሽሙኻ ትምህርትን ጥዕናኻን ዝበለፀ ደረጃ ሂብካዮ ንክትሰርሕ ዝበለፀ ዕድል እዩ ዝህበካ። እዚ በይንኻ ነብስኻ ምፍቃር፣ ንነብስኻ መሓዛ ምዃን ኣብ ትምህርትን ኣብ ዕቤትን መወዳድርቲ የብሉን። ምክንያቱ ዓርኪ መሓዛን ብዙሕ የትርፈካ እዩ ኣብ ትምህርቲ። ምክንያቱ ትምህርቲ ዘይፈትዉ ወይ ካልእ ዕላማ ዘለዎም ኣዕሩኽቲ ኣለዉኻ ንድሕሪት እዮም ክጎቱኻ። እዚ ፍሉጥ ነገር እዩ። ምክንያቱ ኣታ እንታይ ኢኻ ኩሉ ግዜ ከምዚ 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 እናበሉኻ ሎሚ እንተዘይተዓዊቶም ፅባሕ ክዕወቱልካ እዮም። ስለዚ ኣብቲ ትምህርትኻ ትኸደሉ ወይ ከዓ ዕላማታትካ ኣብ ትሰርሓሉ እዚ ብጣዕሚ ክሕግዘካ ይኽእል። ስለዚ ጥዕናኻ ይኹን ካልእ ንጥፈታትካ ቀዳምነት ሂብካ ክትሰርሕ ከለኻ ልዕሊ ኩሉ እኹል ግዜ ኣለካ። ነትን ነትን ክትብል ግዜ ኣይተጥፍን ኢኻ። ካብ ስራሕካ ዲኻ ካብ ካልኻ መፂኻ እኹል ግዜ ኣለካ። ቋንቋ ክትመሃር፣ ካልእ ትምህርትታት ንሓንጎልካ ከስፍሑ ዝኽእሉ ወይ ድማ ኣብዚ ህያብ ናትካ ፀጋኻ ኣለሊ ምስ በልና ከተዕብዮ እውን ኣለካ። ስለዚ ክትመሃር ተኮይንካ እውን ግዜ ከድልየካ እዩ። Give the time for that as well, and all this will pay real real well at the end። ኩላቶም ድማ ፅቡቕ ዝኾነ ግብረ መልሲ ክመልሱልካ ምዃኖም ከተኣማምን ይፈቱ። ናይ መወዳእታ watch out social media use። እታ ናይ መወዳእታ ጥንቃቐ ተድልያ ድማ ሶሻል ሚድያ ጥንቃቐ ክንገብረሉ ኣለና። ኦፍ ኮርስ ሶሻል ሚድያ ፅቡቕ እዩ፣ ብፍላይ በይንኻ ስለ ዘለኻ ኮምፕሊት ምስ ሰብ ሻት ዳውን ክትገብር ኣለካ ማለት ኣይኮነን። ሶሻል ሚድያ ክትጥቀም ኣለካ፣ ምስ ሰብ ኮኔክትድ ክትከውን ኣለካ። ሲንግል እንተለኻ መፃምድቲ ንምርካብ ሶሻል ሚድያ እውን ክሕግዝ ይኽእል እዩ። ግን ሶሻል ሚድያ ድማ ሓደ ቀዳማይ ምንጪ ናይ ሕማም ስለ ዝኾነ ዓቢ ጥንቃቐ ድማ የድልዮ። So people tend to present their best selves on social media, and it can lead to the feeling of inadequacy. ሰባት ኣብ ሶሻል ሚድያ፣ ኣብ ፌስቡክ፣ ኢንስታግራም፣ ኣብ ቲክቶክ ሸር ዝገብርዎ ኩሉ ግዜ ዝበለፀ ክፋል ናይ ህይወቶም፣ ሃይላይት ናይ ህይወቶም፣ እቲ ዝበለፀ ክፋል ናቶም። ጓል ተኮይና እቲ ዝበለፀ ክዳንን ሜክኣፕን ገለ ምስ ገበረት እያ ስእሊ ትሰድድ። ንስኻ ኣብ ኖርማል፣ ንስኺ ኣብ ኖርማል ኮይንኪ ምስኡ ክትወዳደሪ ተጀሚርኪ ሓደገኛ እዩ። ሓደ ሓደ ኣለዋ ሰለብሪቲ ናይ ኢትዮጵያ ፈለው ዝገብረን፣ ኣነ ቀደም I don't know ፈለው ዝገብረን ነበርኩ። ኩሉ ግዜ ጥዑይ ክዳን በቃ ፍሉይ ተኸዲነን ፖስት ይገብራ። ሓንቲ ሰብ ምስዚአን ትወዳደር እንተላ ብቐሊሉ ኣብ ሓደጋ ክትወድቕ ትኽእል እያ። ምክንያቱ እዚኣቶም ስርሐን እዩ። ድሓር መዓልታዊ ኣይኮነን ዝሰኣላ ዘለዋ፣ ኣብ ዝተፈላለየ ካሜራ ማን ገይሮን ኣብ ሓደ ግዜ መዓት ስእልታት ዘይሰኣላ እናቀያየራ የእትዎ ኮይኑ ይስምዓኒ። I mean ሰለብሪቲ ስለ ዝኾና ካሜራ ምስአን ዝኸይድ ክህልወን እውን ይኽእል እዩ። ኩሉ ኢቨንት ናተን እውን ከምኡ ክኸውን ይኽእል እዩ። So እቲ ኣገዳሲ ነገር ሶሻል ሚድያ ትርእዮ ኩሉ ነገር ኮንፊደንስካ ከዳኽመካ ይኽእል እዩ። ብፍላይ ኣብ ደቂ ኣንስትዮ ዝረኣይ፣ ኣብ ኣወዳት እኳ ኣነ ዝርእዮ ነገር የብለይን። ብፍሉይ ሞራልካ ዝትንክፍ ወዲ ገለ መለሲ ወይ ከዓ ከም ዘይኮንኩ ዘብለኒ ነገር ኣጋጢሙኒ ይፈልጥን እዩ። ኣብ ደቂ ኣንስትዮ ግን ይረድኣኒ እዩ ክሳብ ክንደይ ተቆናጅየን ዘብላ ስለ ዘለዋ ነተን ኖርማል ደቂ ኣንስትዮ ሞራለን ክትንክፈን ይኽእል እዩ። ስለዚ ሶሻል ሚድያ ጥንቃቐ፣ ስፔሻሊ ድማ ንኣብነት ኣብ ዩቱብ ሲ ፍሉይ ከይትርኢ ትኽእል ኢኻ። ትምህርቲ ትርኢ እንተለኻ ዘብለካ የለን። ኣብ በዓል ኢንስታግራም ኣብቶም ናይ ብፍላይ ኣብ ስእልታት ዘተኮሩ ግን ጥንቃቐ የድልዮም። Try to shorten the social media use። በቲ ኮይኑ በቲ ሶሻል ሚድያ ኣጠቓቕማ ግዜኻ ከተጉድሎ ኣለካ። Reduce showing the idle life and trying to look happy። ከምኡ ድማ ሕጉስን ፍሉይ ህይወት ከም ዘለካ ኮይንካ ፕሬዘንት ምግባር ኣብ ሶሻል ሚድያ ክውገድ ኣለዎ። ምክንያቱ ከምኡ ስለ ዘየለ፣ ከምኡ እንድሕር ኮይንካ ነብስኻ ኣብ ዘየድሊ ጸቕጢ ትእትዋ ኣለኻ። And try to break from the social media for a couple of days and see what happens። ከምኡ እውን ሓደ ክልተ መዓልቲ ድዩ ገለ መዓልታት ካብ ሶሻል ሚድያ እልይ በል እሞ ረኣዮ ከመይ ከም ዝኾነ። ስለዚ እሱ እውን ሓገዝ ክገብር ይኽእል እዩ። እዛ ሎሚ ንሪኣ ዘለና ቪድዮ ብሕፅር ዝበለት ኣብ በይንና ብዙሕ ግዜ ከም ንደልዮ ዓርኪ እንተዘይረኺብና፣ መሓዛ እንተዘይረኺብና፣ በይንና እውን ሕጉሳት ክንከውን ይከኣል እዩ። ብዙሓት ንዓለምና ዝለወጡ ብዙሕ ኣዕሩኽ ኣይነበርዎምን። እዚኣ ክንፈልጥ ኣለና። ንሳቶምን ዕላምኦምን እሱ እኹል ዓርኪ ነይርዎም። መዓት ሰባት ኣብ ዙርያኦም ክህልዉ ይኽእሉ እዮም። ብዙሓት ሰለብሪቲ ዋላ እቶም ዓበይቲ ክኢላታት ናይ ዓለም ብዙሕ ኣዕሩኽ የብሎምን። And I follow them። So ዓርኪ መሓዛ ስኢነ ኢልካ ኣብ ብዙሕ ደይ ምጭናቕ፣ ተመፂኦምና ፅቡቕ፣ ክሳብ ዝመፁና ግን ንነብስና ዝበለፀ ክንገብረላ የተባብዕ። እዛ ቪድዮ እዚኣ ንብዙሕ ሰብ ኣብ ፅምዋን ኣብ ሽግርን ዘሎ ዓብይ ሓገዝ ክትከውን ትኽእል እያ እሞ ሼር ጌርኩም ስደድሎም ነቶም ኣብ ፅምዋ ዘለዉ፣ ዓቢ ሓገዝ ክገብሮም ይኽእል እዮም። ምክንያቱ ኣብ በይኖም ክሕጎስሉ ዝኽእሉ ጥበብ ስለ ዝኾነ። ንስኻትኩም ትውስኹሉ እንተሎ ከም ወትሩ ኣብ ታሕቲ ኮሜንት ናትኩም ክፅበ እየ። ከምኡ ድማ እንተፈቲኹማ ላይክ ግበሩላ እናበልኩ ናይ ሎሚ ቪድዮ ኣብዚ ይዛዝም ኣለኹ። ኣብ ካልእ ክሳብ ንራኸብ ደሓን ቀንዩ ይብለኩም። ሰሰናዩ። ቻው።